سلام خبركم تخاتلت بين تيفي نسوني كل تمسكرم تدالو على توزينة تعتزلكم مسئلخو بقدامنة أرأس زينا جبسين أي ماي بتسحتين من رقات أرلاي سقمتي كوسديلا موروكون إثيوبيان هل علوي وتدروي حلفتي ترخبلو آخيباتات غيروم بودب حورات هاجرات اجراز تجبرلو ليبيا وهنا جرايد كسبات أب تريبولي خمز تقتل سبب سلطان قليتهم زتوقع إسرائيلاويان سم مفتاح جوخ جبر تصويعهم خبركم تخاتلتي إذن كالن زدس مدبات حيزلكم متسألخو كيسا مودات همساي كتسانون دحتتكو أبزا چانال دمه ناي وترو تخاتلتي نخد كونو سابسكرايب لايك بغوار ناي دول ملكت كتوقو بخبري يعجمكم جبسي ناي ماي بتسحيتين مرقات أرلاي سقمتي كوسديلا جبسي بسنكتي إثيوبيا بروبا أباين التهانسو زلا قدب وحسنت ماينة من رقات أرلاي سقمتي كوسد مسلالون نيلام منغست جبسي نزف لتأبي من قدي حادش منستر قديات واتسان مسلون دكتور بادر عبداللاتي أبيلان أبايتو تسطح حبرات هقرات أبي زلا أخدتوه دبدابيوم منستر بسن بتحالة مسكرم كلتشن إسران ربعتنا ببريزدنت بايتو تسطح بزصحفو دبدابيه جبسي نتي إثيوبيا أبدو بهداسة خدتلو بين أوي بوليسي ملو بملو كام زي تقبلوا قليتهم جبسي أب سوماليا وتدروي وفري دحر مقبارة أب قرن أفريقيا حادش وطري أبز سفن اللوزل وانا نازل بدابه اللي إخازلام دحرتي أب قربا وانا منغو كايرون مقادشون زد تقبر وتدرو سمع جبسي سراويت أب سوماليا كام زوافرت يقلت نزسيعو إثيوبيا سومالي لاندن سراويت جبسي موفات نرقات دحنة سوماليان ملاك قرن أفريقيان زي شغل مخانه مقلات أني ذكر منستر قديات وصاي إثيوبيا وتدراتنا أصوارن زت أنا خلت نفرتو جبسي ناب مقادشو مسأتوا أبزوصو مقلتي منغسو سومان لتي زوباك وخو مس زدليو نايدقه حيلتات يسرح له خبل مخصاصو تسمعيوم إثيوبيا مستاكاب سوماليا تنصيلانات صنتا بعلا زاوجت سوماليلاند سمع كاب اتفرم ندحر محزنت أديس أبابا مقادشون ازيو كامز حرف فيفلت اتسمع لولاونتي جزئاتين حدنتين زت حسيو ختبل زت صنحس حدش شركة نمدلاي قاعد أهنا بكايرو كاب اتزور كأنعم نمنستر قديات وصاءن مسنون كمر رحاب كربا وان زد تمزه دكتور بادر عبداللاتي أبتناي بايتو زد صحفو دبدابه قداماي منستر أبي حمد أب كربا وان حامش يزور مملا ما يقدب هداسي إلا بخمزة قبل تغيسم بتوساخيا بدبدابي إثيوبيا نتي أب خلتشن 15 من السودان نقبسن زبط صحتو السمع خمون عالملاوي متكلاتن حق نبايتو تصتها أب خلتشن إسران حال النزوت مقلتسن بمتحس حاموش يزور مملا ماي كامزة كايدت كسيسولهم از تكبارات إثيوبيا من السجورة بتهاجرات تفطروه نزل لا تجمعات مرأي يبل دبدابي منستر جبسي هلاوان من كل خالن ربحها هزبان محلاون بمسارة شارتر حورات هاجرات كل عينة سوق مستات كتوسد هدلوت يايلوم أب كرواوان بغداي منستر جبسي زمرح العلواي كوميتي جبسي نوربا أباي آخيبا كايلو من باروز الزخاخر منستر قدات وصايات هاجر بتسحيت ماي نمر رقات أرلاي سوق مستات كتوسد مخانا كام زر رقاقت وسيخو حبيرو موروكون إثيوبيان العلوت وتدروي حلفتي زد ترخبلو آخيباتات أكانعهم العلواي عزازن حلافي تغلال استاف نقصاوي عطوات حيلتات موروكو كاب 25 كساب 29 حساب زنبرة أب موروكو وقعوي عودة مكار نحلافي حافشاو استاف حيلتات مكل خال إثيوبيا مارشال برهانو جلاه تقبلو ثميايتم كلتيوم سب السلطان أب رابط أب زركب وانا بيت صحفت من محدار هاجراوي مكل خال ADN أب زكايدو ركب أب كونتات كلتاوي وتدروي متحجاز بمزتاي كلتاوي ركب زيادة نمت نخارن سحجزوه من قدتات دهاسيسوم كلتيوم سب السلطان أب منغو موروكون إثيوبيان بيزلو محزنة متحبارن زلو معقبت كام زيقلتو كمون أب متانا زيزم دناتات زهن معماق زلو مناي حبار هرفان قرات سنة آسميرو ملخبل كاب جنرال ستاف فار زوت مجلس ملكتم تأخيبها باستفلالو مدايات وتدروي متحجاز تكورو خوينو سب السلطان أب زمدنا خلتيو سراويت زر زلو معبالة بمنقات نازم تحبار زهن معباين هن أب كالوت حد حداوي ربحا زلو مداياتنا مزرقحان زي حقزو من قدتها تزتيوم موروكون إثيوبيان بغوط أبويه متحبار بوليتيكاوي دقف بهلاوي ملوات زل الله ديبلوماسيو زمدناتات عاقبن زركبها هاجراتين
ክልቴን ሃገራት ኣብ ፖለቲካዊ ጉዳያት ኣፍሪካ ናይ ተሳትፎ ታሪኽ ዘለዎን ኮይነን ኣብ ዞባዊ ጉዳያት ንሓድሕደን ዘለወን መርገፂታት ዝደጋገፋ እየን ኣብ ዝሓለፉ ዓመታት ቁጠባዊ ርክብ ክልቴን ሃገራት ብዓብዩ ኣብ ሕዳር 2016 ንጉስ መሐመድ ሻልሻይ ናብ ኢትዮጵያ ዑደት ብምክያድ ክልተኣዊ ዝምድናታት ኣብ ምጥንኻር ሮይስ ጉምቲ ምዃኑ ተገሊጹ ኣብ ዝዑደት ሞሮኮ OCP ግሩፕ ኣብ ድሬዳዋ ሰፊሕ ፋብሪካ መዳበርያ ንመናጽ ምስ መንግስቲ ኢትዮጵያ ስምዕ ፈሪማላ ኣስታት 3.7 ቢልዮን ዶላር ዝግመት እቲ ፕሮጀክት ዓውዲ ሕርሻ ኢትዮጵያ ንምዕባይ ዝዓለመ እዩ ብውድብ ሕብራት ሃገራት እገዳ ዝተገበረሉ ሊብያዊ ነጋዳይ ደቂ ሰባት ኣብ ትሪፖሊ ከም ዝተቐተለ ሰበስልጣን ገሊጾም ሓደ ካብቶም ኣብ ሊብያ ኣዝዮም ተደለይቲ ዝኾኑ ነጋዱ ደቂ ሰባት ትማል ሰንበት ኣብ ከተማ ትሪፖሊ ከም ዝተቐተለ ሰበስልጣን ሊብያ ገሊጾም ኣብ ምዕራባዊት ከተማ ዛውያን ኣሃዱ ሓለዋ ገማግም ባሕሪ ዝእዝዝን ብባይቶ ጸጥታ ሕብራት ሃገራት እገዳ ዝተገበረሉን ዓብደል ራሕሚን ሚላድ ብዘይተፈልጠ መጥቃዕቲ ብጥኢት ከም ዝተቐተለ ቶም ሰበስልጣን ገሊጾም ኩነታት ሞቱ ብኡንብኡ ኣይተፈልጠን ንቐትለቱ ድማ ሓላፍነት ዝወሰደ ጉጅለ የልቦን ማዕከናት ዜና ሊብያ ኣብ ምዕራባዊ ክፋል ትሪፖሊ ኣብ ዝርከብ ከባቢ ሰያድ ኣብ መኪኑን ከሎ ብጥኢት ከም ዝተቐተለ ሓቢረን ኣለዋ ኣብ ትሪፖሊ ዝመደበሩ መንግስቲ ቀዳማይ ሚኒስትር ዓብደል ሐሚድ ዲባይራህ ዝኾነ ርእይቶ ኣይተዋህበን ኣብ ምዕራባዊ ሊብያ ዝነብር መራሒ ሚሊሻ ሙዓመር ዳዊህ ብሞት ሚላድ ሓዘኑ ብምግላጽ ኣብ ፌስቡክ ኣብ ዝወፅኦ መግለጺ ነቶም ገበነኛታት ናብ ሕጊ ንምቕራብ ምርመራ ክካየድ ፀዊዑሎም ሊብያ ብ2011 ብኔቶ ዝድገፍ ንዓብይ ነዊሕ እዋን መራሒያ ዝነበረ ማዕሙር ቀዛፊ ካብ ዝወደቕን ዝቕተል ንድሓር ብብልሽውናን ዕግርግርን ዝረኣየላ ሃገር ኮይና ትርከብ ካብ ሽዑ ጀሚራት ኣውራጃ ኣብ መንጎ ክልተ ምሕዳራት ተኸፊላ ነብሲ ወከፍ ብዕጡቓት ጉጅለታትን ናይ ወፃኢ መንግስታትን ዝድገፋየን ኣብ መንጎ ሕንፍሽፍሽ እታ ብነዳዲ ሃብታም ሃገር ካብ ኣፍሪካ ማእከላይ ምብራቕን ዝመፁ ሰባት ካብ ኩናትን ድኽነትን ሃዲሞም ባሕሪ ማእከላይ ባሕሪ ብምስጋር ናብ ኤውሮጳ ክበጽሑ ተስፋ ዝገብሩ ዓብይ መተሓላለፊ ኮይና ተቐልቂላ እያ ኣብ ወርሒ ሰነ 2018 ባይቶ ጸጥታ ኣብ ልዕሊ ሚላድን ካልኦት ሓሙሽተ መራሕቲ ናይቶም ካብ ሊብያ ዝመጹ ስደተኛታት ካልኦትን ኣብ ዘይሕጋዊ ምስጋር ስደተኛታት ካልኦትን ዝተዋፈሩ ዝተባሃሉ መራሕቲ ገበናዊ መርበበታት እገዳ ኣንቢሩ ነይሩ ኣብቲ እዋን ሚላድ ኣብ ዛውያ ብቐጻሊ ምስ ዓመፅ ኣብ ልዕሊ ስደተኛታት ካልኦት ኣሰጋገርቲ ደቂ ሰባትን ዝተኣሳሰር ኣሃዱ ሓለዋ ገማግም ባሕሪ ካብ ተቐናቐንቲ ጉጅለታት ምዃኑ ተገሊጹ ነቲ እገዳ ዝከታተሉ ክኢላታት ሕብራት ሃገራት ሚላድን ካልኦት ኣባላት ሓለዋ ገማግም ባሕርን ብረት ተጠቂመን ኣብ ምጥሓል ጀላቡ ስደተኛታት ብቐጥታ ይሳተፉ ኢሎም እዮም ሚላድ ምስ ዘይሕጋዊ ምስጋር ደቂ ሰባት ዝኾነ ምትእሳር ከም ዘይብሉ ብምኽሓድ ኣሰጋገርቲ ሰባት ምስናቱ ዝመሳሰሊ ዩኒፎርም ከም ዝኽደኑ ገሊጹ ኣብ መንጎ ጥቅምቲ 2020 ክሳብ ሚያዝያ 2021 ብኽሲ ዘይሕጋዊ ምስጋር ደቂ ሰባት ዘይሕጋዊ ምስጋር ነዳድን ንኣስታት 6 ኣዋርሕ ተኣስዩ ምንባሩ ይዝከር ዝተቆጥዑ እስራኤላውያን ስምዕ መፍታሕ ጅሆ ክግበር ፀዊዖም ኣብ ጋዛ ብሐማስ ካብ ዝተጨወዩ ሰባት ናይቶም 6 ሬሳታት ብወታደራት ድሕሪ ምርካቡ ብዓሰርታት ኣሽሓት ዝቑጸሩ እስራኤላውያን ብቁጥዕ ናብ ኣደባባያት ወፂኦም ባንዴራ እስራኤል ዝተኸደኑ ሰልፈኛታት ኣብ ተላቪቭ ኢየሩሳሌምን ካልኦት ከተማታትን ናብ ጎደናታት ብምውጻእ ቀዳማይ ሚኒስትር ቤንያሚን ኔታንያሁ መንግስቱ ነቶም ኣብ እዋን መጥቃዕቲ 7 ጥቅምቲ ብሐማስ ዝተታሕዙ ዝተረፉ ጅሁታት ንኽፍትሑ ኣብ ስምዕ ንምብጻሕ እኹል ስራሕ ከም ዘይሰርሑ ከሲሶም እቲ ብሰንበት ዝተኻየደ ተቃውሞ ሰላማዊ እኳ እንተነበረ እንተኾነ ህዝቢ ሓጹራት ፖሊስ ሰይሩ ኣብ ተላቪቭ ከዓ ንሓደ ዓብይ ጽርግያታት ዓጽዩ ይርከብ እዚ ዝኸውን ዘሎ ድማ ዓብይ ማሕበር ሰራሕተኛታት እስራኤል ዝኾነ ሂስታድሩት ኣብ ምፍታሕ ጅሆኑ ዝተሓዙ ሰባት ስምዕ ንኽግበር ጸቕጢ ንምፍጣር ብደረጃ ሃገር ሓፈሻዊ ኣድማ ነሶኒ ክካየድ ኣብ ዝጽውዕሉ እዋን እዩ ቶም 6 ሬሳታት ኣብ ደቡባዊ ጋዛ ከባቢ ራፋሕ ኣብ ዝርከብ ገለርያ ብቐዳም ከም ዝተረኸቡ ሓይልታት ምክልኻል እስራኤል ኣቐዲሙ ኣፍሊጡ ነይሮም ሰራዊት ምክልኻል እስራኤል 6 ጆቶ ተታሒዞም ዝጸንሑ ሰባት ወታደራቱ ብቐዳም ናብቲ ቦታ ክበጽሑ ቁሩብ ኣብ ዝተረ
ዝተረፎም ከም ዝተቐተሉ ይገልጽ ኣዝርማነት በሰንበት ዝተኻየደ ተቃውሞ ዘበገሰ ኮይኑ እቲ ናብ ኣደባባያት ዝወጽእ ህዝቢ ንመንግስቲ ነታንያሁ ብውልቁንነቶም ዝተረፉ ጅሆታት ከድሕኑ ኣይከኣሉን ክብል ከሲሱ ካብቶም ሰልፈኛታት ገሊኦም ንገጽ ነታንያሁ ዝመስል መሸፈኒ ንዝገበረ ሓደ ሰብ ከይቦም ብህይወት ንደልዮም እናበሉ ክጭድሩ ተሰሚዖም ሕጂ ሕግታት ክንጥሕስን ገለ ክንገብርን ከም ዘለና ሰባት ተገንዚቦም ኣለው ናይ ሎሚ ምሸት መበገሲ ጥራዩ ዝብሉ ጭርሖታት ኣለዎም ኣብ ኢየሩሳሌም ኣብ ደገ ቤት ጽሕፈት ቀዳማይ ሚኒስትር ብዙሓት ሰልፈኛታት ተኣኪቦም ተራእዮም ኣለው መርሃ ተቃውሞ ሰልፊ ያኢር ላፒድ ኣብቲ ቦታ ከም ዝነበረ ማዕከን ዜና ውሽጢ ዓዲ ይሕብራ እቲ ቀዳማይ ሚኒስትር ነበረ ቀዲሙ ነታንያሁ ኣብ ምፍታሕ ጆ ዝተታሕዙ ሰባት ናይ ስምዕ ንኽኣቱ ዘገድድ ኣድማ ክካየድ ንዝቐረበ ጻውዒት ደጊፉ ነይሩ መርሓናይቲ ነቲ ኣድማ ዝጸውዕ ማሕበር ሰራሕተኛታት ዝኾነ ኣሮን ባር ዴቪድ ኣብ ስምዕ ክንበጽሓልና ስምዕ ካብ ዝኾነ ነገር ንላዕሊ ኣገዳሲ ይብል ወሲኹ ኣብ ክንዲ ውዕል ሪሳታት ዝሓዘ መዕሸጊና ንቕበል ዘለና ክብል ቁጥዑ ገሊጹሎም መድረኽ ስድራ ቤታት ናይቶም ጆ ዝተታሕዙ ሰባት ርእሶም ዝተረኽበ 6 ሰባት ንኣስታት 11 ኣዋርሕ ካብ ሓማስ ንዝበጽሖም ገህሰስ ስቅያትን ጥሜትን ድሕሪ ምስጋሮም ኣብ ዝሓለፈ ሒደት መዓልታት ከም ዝተቐተሉ ገሊጹ እቲ ስምዕ ንምፍራም ዝተፈጥረ ምድንዋይ ሞት ጆ ዝተታሕዙ ሰባት ኣስዒቡሉ ይብል እቲ መድረኽ ቀዳማይ ሚኒስትር እስራኤል ነቶም ዝተረፉ ሰባት ዘፍትሕን ድሕነት እቲ ሃገር ዝሕሉን ስምዕን ምውሓስ ውፉይ ምንባሩ እዩ ዝግለጽ እንተኾነ ጆን ዝተታሕዙ ዝቐተለ ውዑል ዝደሊ ኣይኮነን ኢሉ ሕሉፍ የመናዊ ሚኒስትር ፋይናንስ ቤዛለል ስትሮሚች ንረብሓ ሓማስ ዝውክል እዩ ብምባል ነቲ ኣድማ ኮኒንዎሎም ካልኦት ግን ደጊፎም ንቕድሚት ወፂኦም ኣለው ከንቲባ ከተማ ተልአቪቭ ሮን ሁልዳይ ድማ ሰራሕተኛታት ምምሕዳርታ ከተማ ኣብቲ ትማል ዝነበረ ኣድማ ከጽንበሩ ፍቃድ ምሃቡ ተፈሊጡሎ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናድኡና ኣብ ዝወዲና ኣለና ምሳና ስለ ዝጽናሕኩም ብልቢ ነመስግን በብዘለኹም ሰላም ተመነና